ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ብሃገራዊ ፌደሬሽን ቼዝ ኤርትራ ዝተወደበ ሃገራዊ ውድድር ሎሚ ኣብ ከተማ ኣስመራ ፈሊሙ። እዚ ውድድር ሎሚ ዓርቢ ኣብ ሰዓታት ቅድሚ ቀትሪ ኣብ ከተማ ኣስመራ ፈሊሙ ዘሎ። እዚ ሃገራዊ ውድድር ኣብ ሆቴል ኣምባሴራ ኣብ ዝተኸፈተሉ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ተረኺቡ ኣብ ዘስምዖ ቃል፣ ውድድራት ቼዝ ኣብ ዞባ ማእከል ብውሱን ዓቕሚ ይካየድ ከም ዝነበረ ድሕሪ ምግላጽ፣ ኣብዚ እዋን ሃገራዊ ፌደሬሽን ብምቋም ናይ ፈለማ ውድድር ክካየድ ብምብቅዑ ከም ዓቢ ዓወት ከም ዝረአ ድሕሪ ምግላጽ፣ እዚ ውድድር ኣብ ዓለም ዘለዎ ጽልዋ ዓቢ ብምዃኑ ኣብ ኩሉ ኩርናዓት ሃገር ክስራሓሉ ከም ዝግባእ ኣተሓሳሲቡ። ኮሚሽን ባህልን ስፖርትን ካብ ኩሉ ንጥፈታት ናይ ፌደሬሽን ቼዝ ኣብ ጎኒ ብምዃን ካብኡ ዝድለ ዘበለ ከማልእ ምዃኑ ኣረጋጊጹ። ብድሕሪ እዚ ቃል ዘስምዐ ፕረዚደንት ሃገራዊ ፌደሬሽን ቼዝ ኤርትራ መምህር ክፍላይ ዓንደሚካኤል እዩ። መምህር ክፍላይ ኣብ መግለጺኡ ናይ ሎሚ ዓመት ውድድር ቴምኡ ሃገራዊ ውድድር ንትንሳኤ ጸወታታት ቼዝ ዝብል ምዃኑ ድሕሪ ምግላጽ፣ ዕላማ ናይ ሎሚ ውድድር ንኣብ ኤርትራ ዘሎ ዓቕሚ ቼዝ ንምብርባርን ንምምዝማዝን ምዃኑ ድሕሪ ምግላጽ፣ ነዚ ውድድር ንምክያድ ኩሉ መዳይ ምድጋፍ ንዝገብሩ ኮሚሽን ባህልን ስፖርትን ኤርትራ ከምኡ ኸኣ ካልኦት ኣካላትን ምስጋንኡ ኣቕሪቡ። ብድሕሪ እዚ ምርኢት ኤግዚቢሽን እዩ ተኻይዱ። ሃገራዊ ውድድር ቼዝ ኤርትራ ክሳዕ ሰንበት 3 ሕዳር ክቕጽል እዩ። ስፖርታዊ ውድድራት ሓይልታት ምክልኻል እዚ ተወርዋሪ ሓይሊ ናይ ቀዳማይ ዙርያ ውድድራቱ ዛዚሙ። ኣብቲ ብጋንታታት ብድሆን ተኮርን ብምእንጋድ ዝዛዘመሉ ኣጋጣሚ ፈለማ ናይ ደቂ ኣንስትዮ ጸወታ ኩዕሶ እግሪ ኣሃዱ ኢሉ ፈሊሙ። ተጻወትቲ ብድሆ ንዝነበረን ብቕዓትን ውህደትን ተጠቒመን ንጸወታ ብፍጹም ዕብለላ ተቖጻጸርኦ። ዮርዳኖስ ሚኬለ ካብ ራሄል ግርማይ ንዝተቐበለታ ኩዕሶ ኣብ ሻምናይ ደቂቕ ናብ ሸቶ ክትቅይራ እንከላ፣ ሙዚት ሃይለ እውን ካልኣይቲ ሸቶ ኣመዝገበት። ድሕሪ 2 ደቃይቕ ዮርዳኖስ ንዓኣ ካልኣይቲ ንጋንታ ሳልሰይቲ ሸቶ ብምምዝጋብ ጸወታ 3 ናብ ዕረፍቲ ኣምርሐ። ድሕሪ ዕረፍቲ ተጻወትቲ ተኮር ካብ ናይ ቅድሚ ዕረፍቲ ዝሓሸ ናይ ምክልኻል ዓቕሚ ሒዘን ብምቕራብ ነተን ተወሳኺ ሸቶ ክረኽባ ዝቃለሳ ዝነበራ ብድሆ ደው ኣበልአን። ብፍላይ ሓላዊት ልዳት ተኮር ጽቡቕ ምንቅስቓስ ከተርኢ ክኢላ እያ። ይኹን እምበር ተጻወትቲ ብድሆ ካብ ኮኾብ ተወልደ ተወሳኺት ሸቶ ብምርካበን 4-0 ካብ ምዕዋት ኣይተሰናኸላን። ስዒቦም ኣዝዩ መሳጢ ስፖርታዊ መንፈስ ምትህልላኽን ዝመልኦ ጸወታ ሒዞም ናብ ሜዳ ዝወረዱ ደቂ ተባዕትዮ እዘን ጋንታታት እዮም። እቲ ካብ ፈለማ ናይ ምጥቃዕ ስልቲ ዝተራእየ ጸወታ ጋንታ ብድሆ ብተደጋጋሚ ናብ ልዳት ተኮር ብምጽጋዕ ብመንገዲ ሄኖክ ግደን ሜሮን ዑቕባይን ፈተነታት ከተካይደሉ ተራእያ። ይኹን እምበር ቅድሚ ዕረፍቲ ዝተመዝገበ ሸቶ ኣይነበረን። ድሕሪ ዕረፍቲ ጸወታ ጽባቐ ይጉደለን። ብዝሓሸ ብቕዓት ምስ ብድሆ ዝገጠሙ ተጻወትቲ ተኮር ዝበለጸን ውሁድን ጸወታ ኣንጸባሪቖም እዮም። ዳኛ ካብ ጸወታ ወጻኢ ዝበላ ሸቶ እንተዘይኮና ግን ካልእ ሸቶ ዝኾነ ኳዕሳሱ ኣይሰርሑን። እዚ ስለ ዝኾነ ድማ ጸወታ ብዘይ ሸቶ ክዛዘም ተገዲዱ። ተጻወትቲ ብድሆ ድማ 100 ሚእታዊት ዓወት ሪኦም ስኢኖሞ። ጋንታ ብድሆ ብኩዕሶ መርበብ ብክልቲኡ ጸወታ ዓወት ክተመዝግብ ክኢላ እያ። ቀዳማይ ዙርያ ንጥፈታት እዚ ተወርዋሪ ሓይሊ ኣብ ኩዕሶ እግሪ ብመሪሕነት ጋንታ ብድሆ፣ ብደቂ ኣንስትዮ ድማ ጋንታ ባርዕ። ኣብ ኩዕሶ መርበብ ደቂ ተባዕትዮን ደቂ ኣንስትዮን ብጋንታ ባርዕ ውድድራቱ ዛዚሙ ኣሎ። ዝቕጽል ንጥፈታቱ ብኣትለቲክስ ክኸውን እዩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።